اتا بدلتي أنا اتوتصعون أنا إيه بيرك ألم فسها هزبي نبذ سفحة قدناتاتن قرعاتاتن وحيزو تأكيبو بو حدات قالات جنكا بسمرون برتعون دمسي كجرح ترائيون تسمعون مسكبتا نايت دمسي زوازاوزو زتفل علي صحفاتن أسائلن زحزة تابيلاتاتون وقا دمكاتهم عكبهم ترائيهم تفلت ديخي أب إيران صغرخ مزرقاح جبانيو بمبال زحتون بناي ندرباجا زملسون بعبيت فيدلات زقومو قالات ناي زحزتا بيلا سئل مرحو أزيو بزحن سفحن زرزرات تنايبو من السيات عديموم دك أنستيو نديرن قطع ولدي ترزبت حيومو موت سيقاتاتن عنوات البزيبولو هابتها قرن هزبنون سيعبو سئل نايتا مخنيات نايت متأخاب زخوانت ماساس ما قرزو زحزون عبنياتات أنا ماسا أمينيه كمون قوال نستيتي هيواد ناس الناس شرح دمتهم أكاليهم كالوت من السيات دك آنستيو أو ما أكلتو تبالي هزبغوينن تأقرن بمقازن ناقورتأ نمريتي دربيا أزن ندرن قطعن زينبور أماوتا إيراناويت قرزوز أسكاسو نعبي أبسندو تنك أساقس تسأل كابستراي فتسامتات اتأمنا زتدقاقميو ازدم تزينا بوزحات كتماتات إيران أصفح بحيوس أبسدتنا بزركبو إيرانوين بملحمو أوشتها قرن وطانا منقوز نبرو إيرانوين كي تحطر زعباز بس حمر رخو زهان عالم كوين غني اللو اتبا مخنيات قتلت إيرانويت قول نستيتيز تفترة هزباو أدما أب إيران دو مبال كبير كوينو الحرم قتسالو بخلق وغان دما تنكن سعبينن تتقاومو معالتو زعبا مرخو بوزهان النخونة مسمتن نتاب زحلف عمت كاب قرن أفريقيا نام معراب إسيا بزبلار استي أبز مدب زغربت صحوف نغدالو مخنيات كويناتني زنبرات كرداويت إيراناويت قرزوخ ذكر قد النيرو اتشعو أبتحستو صحفي زيت أقللكو جنكا أكل علالنا زنبرار استخاء بردو مخنيات قدمو نفس خريمتيو شعب جرمن حدث مسايتها زنبرتمو أب مونغو علالنا أب جرمن مسمتأت كتستمقرو كابزخ ألت أب تأوان أب هاقرا إيران نيران تتنبر كترخوو زيت خيل زنبرت نقرات كتنقرني مسحاتت قوا كابزهابت النمال سحانتي بقد خقول بابزي مخاني تبل نبرات بناي فيديو دول مستنقنا أب هاقرا زركبا محاسوتا قتعلل كلا كابتقن دين محاسوتا زقن كوينو زركبون اتاب أكدرنا زرخبتو ناس النت مخانو تقيسات اللي أبتي زغط صلع علالنا دما قوالا نستيتي حجاب كتقبر ويت أوغرا خطشفن نايزا قدد امنت تغطاليت كم زي كونت يخن جن بزي في التوان عمتات كتقلوب كم استقددت زرزيرات اللي سلمن تايوم صبات نايزيك تلو امنات لمدخة تقبرو زقددو زبل حوتاي دما زخون سب يأمن كابتا عنكل نايموتا نتعنت سلزيبولو نبرا من لاشا بأهداوي إسلاماوي ريبابليك تمرح إيران أم معرب إسيا التركب إسلاماوي تهاجر كوينا ببريزدنتاو سرعة تمرح مس إيراق تركي أذربيجان أرمينيا تركمانستان أفغانستان باكستان كمون مس بحر عمان وشمت برشان تداوب أم معرب إسيا كاليتي أم لا إسيا دما رابعيت زعبيت هاجر كوينا
لعل 85 مليون ህዝቢ ኣለዋ ኢራን ሓንቲ ካብተን ቅድሚ ልደተ ክርስቶስ ጥንታዊ ስልጣነ ጀመረለን ዝገደማ ሃገራት ዓለም ምዃና ይንገረላ ኣብ ዓለም ኣለዉ ካብ ዝበሃሉ ዝጠንተው ዝሃብቶሙን ጸለውትን ሓያሎ ናይ ስነ ጽሑፍ ሙዚቃ ስነ ህንጻ ቅብኣ ሳዕስዒት ማዕለማ ስራሓት ካይላን ጽሩባት ኣማንን ቅርስታት ወናኒት ምዃናውን ይዝንቶ ኢራን ኣብ በበይኑ ዘመናት ብዝነበረ ኩናትን ወራርን ዘስካሕካሕ ኩናት ስርዓት ሃገራ ኣብ 17 ክፍለ ዘመን ኣብ ትሕቲ ቁጽጽር ምንቅስቓስ ሓይሊ ዓረባዊ ሙስሊም ድሕሪ ምእታዋግን ባህሊ ስነ ጽሑፍ ስነ ህንጻ ኾነ ፍልስፍናት ሃገር ብምስፍሕፋሕ እስልምናዊ ኣተሓሳስባ ክዕብለል ጀሚሮ ድሒሩ እቶም ሳፋቪድስ ዝበሃሉ ደቂ ኣባታ ከም ብሓድሽ ሓንቲ ጥምርትን ናታ ሃገራዊ መንነት ዘለዋን ሃገር ፈጢሮም ቀጺሎም ድማ ምልእቲ ሃገር ናብ ተኸታሊ ሽዓ ሙስሊም ቀየርዋ እዚ ድማ ኣብ ትሕቲ መሪሕነት ናድር ሻህ ዝተባህለ መራሒ ኣብ 18 ክፍለ ዘመን ነበረ ስለዚ እምበኣር ኢራን ካብቲ ግዜ ተጀሚራ ብዓቃባዊ እስላማዊ ስርዓት እትምራሕ ሃገር ኮይና ኣብ 1936 ጉዳይ ኣከዳድና ደቂ ኣንስትዮ ማለት ሒጃብ ኣብ ፖለቲካ ኢራን ኣከራኻሪ ዛዕባ ዝኾነሉ መድረኽ ስዒቡ እዚ ድማ ኣብቲ እዋን መራሒ ኢራን ዝነበረ ሬዛ ሻህ ንናይ እስላማዊ ኣከዳድና ብዘመናዊ ኤውሮጳዊ ኣከዳድና ዝትክእ ኣዋጅ ስለ ዘውፅአ ነበረ እዚ መራሒ ነቲ ዘመናዊ ኣከዳድና ከም መርኣያ ናጽነትን ስልጣንን ይጥምቶ ነበረ ነቲ ደቂ ኣንስትዮ ከም ባህ ዝበለን ክለብሳን ንኤውሮጳዊ ኣከዳድና ክኽተላን ዝፈቅድ ኣዋጅ ኣብ ግብሪ ንምውዓሉ እውን ሓደ ሜላ ተጠቕመ በዓልቲ ቤቱን ክልተ ኣዋልድ ደቁን ብዘመናዊ ኣከዳድና ኣብ ህዝባዊ ቦታታት ከም ዝረኣያ ምግባርካ ነበረ በዓልቲ ቤት ዝመራሒ ኣብ መመረቕታ መምሃራን ኮሌጅ ትህራን ዕለት 8 ጥሪ 1936 ናይ ክብሪ ዕድምቲ ኮይና ኣብ ዝተረኽበትሉ ኣጋጣሚ ብዘይ ሒጃብ ኣብ ህዝባዊ መድረኽ ዝተራእየት ጓል ኣንስተይቲ ኮይና ስእላን ኣሳእልተን ክልተ ኣዋልድ ደቆምን ድማ ኣብ ሙሉእ ኢራን ተዘርግሐ በዓል ቤታ ንጉስ ሬዛ ሻህ እውን ኣብቲ ኣጋጣሚ ኣብ ዘስምዖ መደረ መሰል ፍርቂ ክፋል ሕብረተሰብና ተጎሲ ነይሩ ደቂ ኣንስትዮ ኢራን ደጊም ሙሉእ መሰል ኣብ ኢደን እዩ ከተግብርኦ ድማ ይግባእ ዝብል ትሕዝቶ ነበሮ 1979 እስላማዊ ሰውራ ተኸቲሉ ግና ሕጃብ ንምግባር ዘገድድ ሕጊ ጸዲቆ ካብ 1979 ድማ ኣብ ኢራን ማንም ጓል ኣንስተይቲ ሃይማኖታ ብዘይገድስ ወጻእተኛ ትኹን ጓል ሃገር ብዘይ ኣፈላላይ ኣብ ህዝባዊ ቦታታት ሕጃብ ክትገብር ግድን ኮይኑ ነዚ ሕጊ ዘይትምእዘዝን ሸለልትነት ዘርኣየትን ከዓ ካብ 10 መዓልታት ክሳብ 2 ወርሕ ማእሰርቲ ወይ ካብ 50,000 ክሳብ 500,000 ናይ ኢራን ሪያል እዚ ማለት ካብ $1.20 ሳንቲምን ክሳብ $11.80 ሳንቲምን ገንዘባዊ መቕጻዕቲ ይስዕባ ማለት እዩ ኣብ ኣጋ መፋርቕ ዛንዛዝማ ዘለና ወርሕ መስከረም ማለት 13 መስከረም 2022 ማሳ ኣሚኒ ዝተባህለት ጓል 22 ዓመት ኩርዳዊት ኢራናዊት ጎርዞ ካብታ እትነብረላ ከተማ ናብታ ዝዓበየትን ርእሰ ከተማ ኢራን ዝኾነትን ልዕሊ 7 ሚልዮን ህዝቢ ዝቕመጣ ከተማ ቴህራን ተጓዒዛ መገሻኣ ቤተሰብ ንምብጻሕ ነይሩ ይኹን ግን መገሻኣ ተራ መገሻን ኣብ ዙርያ ግላዊ ህይወት ሓንቲ ዜጋ ተሰኒዱ ዝሓልፍ ፍጻመን ኮይኑ ይሓለፈን ወይ ኣይተረፈን እታ ወይዘሪት ከምቲ ኣቐዲሙ ዝተጠቕሰ ኣብ ኢራን ኩለን ደቂ ኣንስትዮ ክገብርኦ ዝግደዳ ምጉልባብ ርእሲ ብዕሊ ኣይተግበርክዮን ብዝብል ክሲ ብፖሊስ ተታሒዛ ኣብ ቀይዲ ከም ተኣቱ ተገይሩ ኣብ ቤት ማእሰርቲ ብዝወረዳ ምክልባትን ጎነፅን ንኽልተ መዓልትታት ኣብ ዕውለት ማለት ኮማ ድሕሪ ምእታዋ ከዓ 16 መስከረም ኣብ ሆስፒታል ህይወታ ሲኢና እቲ ከም ተራ መዓልታዊ ንጥፈት ዝተወጠነ መገሻ ዛጎርዞ ከዓ መፈጸምታ ዕምሪ ምንባራ ዝኾነት ዕለት ኣኸተለ ህይወታ ክንደይራእን ሕልምን ክነብራ ዝኽእል መንእሰይ መጎልበቢኺ ኣወዚልክዮ ወይ ከምቲ ክትጉልበብዮ ዝግባእኪ ጌርኪ ፀጉርኺ ተጎልበብክን ብዝብል ሰበብ በታ ካብ ቤታ ዝወፀታ ከይተመልሰት ተሪፋ ንጽባሒቱ ንዝተኻየደ ስነ ስርዓት ቀብራ ተኸቲሉ
ኣብ ዞባ ኩርዲስታን ንቕትለት ዝኾንን ተቃውሞታት ተቐጻጺሉ ገለ ደቂ ኣንስትዮ ድማ ኣብ ኣደባባይ ወፂአን ሕጃበን ክቐዳን ከቃጽላን ጸጉረን ክቖርጻን ተራእየን እቲ ቁጥዐ ኣቓልቦ ስሒቡ ህዝቢ ዕሰለ ተጣበቕቲ ሰብኣዊ መስላት ጋዜጠኛታትን ፖለቲከኛታትን ተጸንቢሮሞ ጓል ኣንስተይቲ ህይወት ናጽነት ጭርሖት በሪኽ ድምፅን ዓብን ኮነ ኣነ ማሳ ኣሚንየ ድሃይ ብድል ትጐርዞ ብልሳን ህዝቢ ተቓልሐ ሰበስልጣን መንግስቲ ጠንቅሞት ማሳ ኣሚኒ ማህረምትን ጐነፅን ዘይኮነስ ዝነበራ ሕዱር ናይ ልቢ ሕማም ምዃኑ ገሊጾም ኣብዚ ኸኣዩ ብሰንኪ ጨቆንቲ ስርዓታት ዝወርድ ተደራራበ በደል ኣብ ልዕሊ ዜጋታት ጐሊሑ ዝረአ ንኸንቱ ህይወታት ዝሰኣነት ጐርዞ ካብ ተሓታትነት ብዝሃድሙ ሰበስልጣን ብስእነት ፍትሒ ዳግማይ እንክትብደል ማሓዙት ወለድን ቤተሰብን መዋቲት እዚ ምኽንያት ነቲ ሓቂ ንምሽፋን ዳ እምበር ሓቂ ዘይምዃኑ ሞጊቶም ወላዲኣ ኣቶ ኣምጃድ ኣሚኒ ንቢቢሲ ፐርሽያ ኣብ ዝሃቦ ቃል ጓሉ ብልክዕ ዘይተሳቐየትን ዘይተሃርመትን ተደኣ ኮይና ንጸጥታ ተባሂሉ ዝተተኽለ ካሜራ ዝቐድሖ ምስሊ ክርእይዎ ከም ዝሓተተ እንተኾነ እቲ ካሜራታት ብምኽንያት ባትሪ ይሰርሕ ከም ዘይነበረ ከም ዝመለስሉ ውፅኢት ናይ ሬሳ መርመራ ክርእይዎ ሓቲቱ እውን ከም ዝተነጽጋዩ ዝገልጽ ክትእሰር ከላ ሓዋ ምስኣ ስለ ዝነበረ ብፖሊስ ክትህረም ብዓይኑ ከም ዝረኣየ ኣብ ቤት ማእሰርቲ ምስ ተወስደት ንዝወረዳ መግረፍቲ እውን ናይ ዓይኒ መሰኻክር ከም ዘለዉ ወላዲኣ ይሕብር ማሳ ኣሚኒ ብህይወት ነይራ እንተትኸውን ግን እዘን ብምኽንያት ሃንደበታዊ ሞታ ንዝተቐስቀሰ ናዕቢ ከተኣናግዳ ዝቐነያ ሰሙናት ካልእ ኣብ ህይወታ ኣገዳሲ ዝኾነ ሰነዳት መዝጊበን ማሕለፋ ነይረን መበል 23 ዓመት ልደታ እተኽብረሉ ዕለትን ናይ ዩኒቨርሲቲ ትምህርታ እትጅምረሉ ግዜን ኣብዘን ዝሓለፍናየን ቅንያቲ ነይሩ እታ ህይወታን ባህጋን ብሓንቲ ፍጻሜ ዝሰኣነት ማሳ ግን ማይክሮባዮሎጂ ዝበሃል ዓውዲ ብምጽናዕ ዶክተር ናይ ምዃን ሕልሚዩ ነይርዋ ተባሂሉላ እምበር ኮይና ከተርአን ከተርአን ዕድል ኣይገበረትን ሞት ማሳ ኣሚኒ ቁጥዐ ዝፈጠሮ ናዕብን ተቃውሞን ኣብ መላእ ኢራን ክፈጥር ግዜ ወሰደን ከም ብዙሓት ዓመጻትን ገዘት ሰብኣዊ መሰላትን ሸለል ተባሂሉ ንኸይሕለፍ ዕድል ገይሩ ስለዚ ኸዓ ህዝቢ ንህይወታ ብዝወጻቶ ናብ ገዝኣ ከይተመልሰ ዝተረፈት ጐርዞ ክመልሶውን እንተዘይከኣለ እንሆ ንዓፋንን ጸቓጥን ኣካይዳ ንዝኽተሉ መራሕቲ ሻቕሎት ዝፈጥር ማዕበላዊ ድምፂ ከስምር ኪኢሉሎ ልዕልና ህይወት ደቂ ኣንስትዮ ክኽበር ዝጽውዕ በሪኽ ድምፂ ፈጢሩሎ ንናጽነት ደቂ ኣንስትዮ ቀትለት ማሳ ፍትሒ ንኽረክብ ዘይምዑሪ ኣተሓሕዛን ዘባል ኣጠማምታን ኣብ ልዕሊ ደቂ ኣንስትዮ ደው ክብል ህይወት ጓል ኣንስተይቲ ብቑራጽ ጨርቂ ዝዕየር ሕሱር ነገር ዘይምዃኑ ዘቃልሕ ንተግባራት ዓመፅትን ጸቐጥትን ሰበስልጣናት ዝኹንን ድምፂ ኣብዘን ሰሙናት ዝቐጸለ ናይ ተቃውሞ ድምፅታት ዓሰርታት ሰባት ህይወቶም ሲኢኖም ኣለዉ ኣሽሓት ዜጋታት እውን ካብ ማእሰርትን ጐነፃዊ መጥቃዕትን ኣይደሓኑን ማዕበላዊ ሕራነ ህዝቢ ንመንበር ጨፍለቕትን በደልትን ምንቕናቑ ንተግባራቶም እውን ኣደብ ምትሓዙ ግን ኣይተርፎን እዩ እቲ ብዘይ ምኽንያትን ባህግረ ገጽቱ ንምምላእን ጥራይ ጽባሕ ደቁ ዘጥፍእ ዘሎ ህዝቢ ኤርትራ ካብ ህዝባዊ ናዕቢ ኢራናውያን ዘመሃሮ ነገራት ኣዝዩ ብዙሕ እዩ ጽማመ ዶብን ገደብን ኣለዎ ዝሓበረ ቕልጸም ሓፂን ክጠዊ ዝዋሃደ ድምፂ እውን ኣድማስ ከስምዕ ዝጽገሞ ኣይኮነን ርግጸት መሰል ውልቀ ሰብ ርግጸት መሰል መላእ ሕብረተሰብ እሞ ሞት ሓንቲ ወይ ሓደ ዜጋ ጉዳይ መላእ ሃገር ዘይኮነሉ ምኽንያት የለን
ንወፅዑን ኣብ ዝባኑ ዝወርድ በደልን ደው ዘብሎ ኸዓ ባዕሉ ህዝቢ እዩ እዚ ኸዓ ስም ግዳያት ጥሕሰት ሕጊ ጠቒሱ እታ ኣብ ልዕሊ ካልኦት ዝወረደ ኣብ ገዛእ ነብሱ ከም ዝወረደ ሓሲቡ እታ ብድልቲ ኣነ እቲ ውፅውን ኣነ ብምባል ቅልጽሙ ካብ ቅልጽም በደልቱ ንላዕሊ ምስተትርርዩ